አሞንጎ ሊልን አሌክስን ዝገደደ ችግር ተፈጢሩ አሌክስ ክንዲ ቤቲ ዘሪዩ ንሊሊ ጸፊዕዋ ሊሊ ብጣዕሚ ሓሪቓን እነቢዓን ሰላም ተኸታተልቲ ናይዙ ቻነል ከመይ ኔኹም ከመይ ትኾኑ أنا سلام اللخو أزجاوي هري مسجن ببزلخم هو سلامكم بزح ترفي ولا لي إنه ولكو حدشتي نزا channelي إنكو عب سلام مزاخم سبسكرايب بمقوار دمو بيتساب كونو بيتساب زخونكم ون شهر لايك الناقوركم متوعكم أي فليني كلكم يفتي شون باركس كوراتي حواتي إنكو عن ورحوي بعال مديني عالم دمو إنكو عب السلام بدعنا أبصحكم معلتكم زتبارخ زتقدس يخون لكم مديني عالم أبونا دمو كاكفو كل يحلونا مالتيو زي حاسونا يو الشيشا يفترنا عسدات زلنا دمو سدتنا يحزرلنا نعدنا نهاجرنا نهزنا دمو سلام يوردلنا مالتيو كينات ورخينات طفيو سلام نسمعلو يقبرنا مديني عالم كتوصي يخونو كتملوس دمو أو زريخهم يخون صلالو كل ينبرلكم مالتيو ناكورات حواتي اسكي بسوم مديني عالم بسوم زابرختي معلتي زيان سبسكرايب قورو كلكم مالتيو كاو دمو كلكم امين زولكم دمو يساخعلكم مالتي خورات حواتي إنا كورات خاتلتي سبسكرايب قوريهم بزا معلتي زيانا كاو دمو لايك مقوار دمو اي ترسع مالتيو ناو قداي كاتي لما عنتي زموز اخوو قداي دمو خمزو امأتوي كسمعو زصانحكم بقداي زمحواتنا ليلنا عليكسي مزيكم نيوكم مالتيو إنا امانغو ليلن عليكسن زقادة نقاريو تفاطيرو نصغعني ليلي بالطعمية حريقا نبيعا عليكس انت خانوون كند بيتي زاريو نليليو صافي عوا مالتيو از حالفة ليلي حريقا نبيتي حنيقتا انكلا عليكس موطيو نيرو مالتيو بدحرزيو نليلي نمنتاي او غزا دماتكي مصيخي تربشيلو نعاء وقيعوا مالتيو نسادمو بوزي كتتصاورو اي كالتن اغريها ابلعلي بيتي كبيد وسانيا وسينا نعليكس تخونون كبيد متنقطايا اطنقطو مالتيو ان خوراتي حواتي كله زتفطر ነገር بزرزر حيزلكم قريبا يخمو كشع مጨረሻ ደሞ حاويركمني صنحيكم ابز حلفه جن اللي مصيا كله زفتر زلو تريو لكم يخم لما انت دمو بخبد ولا نجار يمتيني اخو نسخعني بيت تقورلا بطعمي يحزن يقرمك ونيو نسخعني عليك اسكردو اي كالن بسرون كمازازن اي كالن نعاء امين وايزلو انا جن كله تقوارات ناي بيتي فليطييه از حلفون انت حدا ذكركم واخوينكم نعين عليك سناتي تزيغيريو كتري إني أخي لا يا فكرات اللي كده حز دمو نساز فكرت يا تجبر زلا أنا وين من مخاني كيدا كرياي سلكي أي تداولنا هاندبتي زخدا زلخو انت رخيويا صبو تزيرخو كواجن لما أنتي حديو تيجوركو أي ملسنية ولا عفت خوابي كفي لك صبي أي إلى مالتيو كاو عني نبيت سلكي كن جراشو أي فولطانية مخنياتو تدول نيرايا جن وقعنا مسودانا وديون بلوك سلا زقورو زنوركو سلكاز بحال سلا زي بلي أي دول كلانية كشاب هزوني سقيلة زنحقو حد جزي ناي زرواسها مسمع زموسلو يلن كسمع لك بكتم مازازن عليك إلى سلا حسبية أنا دمو أبز حالفة نسخاتهم ون نعليكس سلا تجوحجوح يا أخي سلا تسوي يا أخي تولن نيركم أنا نصو حادقة قنية كافزو كنتات زفتر من ملعلنا يو أين فلتن جوحجوح يوون أي فلتن ولا حزي زخلو لا تجبرون نعو ولا حنتي أي والكون كله بتواي حزيو زولكم نبتواي ون موكيرا يجين كعني كستاخل أي كالن يا ولو نزونو ورأيو زمن لزلو أنا خعني كمزول حدا النجر سواي كاوي كعني بعل جزخة مسكال يقول كمزي النجار مونسخات هناديد كان عون من تكتولا خلقاسي إزيس تخي كونن إننا نسخاتكم كمطهر ترديهم هو أندعي بزخونا جن أنا حزي عليكس زي تردو زلو أنا جن بدم بجيريو تردين زلو ناي بيت تنقل عليكس سلاز أمنا بقنعيو زريا زلو كم مزازن أي كالن
ልቡ ናይ ተደፊኑ ወዩ ዘሎ ቤት ግን ኮነ ኢላ ሕነ ንምፍዳይ ዝፈከረቶ ንምግባር እያ ተዓጢቃ ዘላ ኣነ ደሞ ሱቅ ተወልኩሲ ከምዙ ዘይፈልጥ ሓሳስ ኮይኑ ዝስማዓ ዘሎ ይመስለኒ ሕጂ ግን መን ምዃነይ ከሪኣ ኣለኒ ኢላ እያ ወሲና ናብ ገዛ ዝኸደት ማለት እዩ ብድሕሪ እዚ ግን ቤት እውን ኣጋጣም ክትወፅየን ኣፍ ደገ ዝተጋነያ ንሳ ደሞ እንታይ ክትኮኒ ናብ ገዛይ መፂኺ ኣነ ይወፅየ ዘለኹ ስራሕ ኣለኒ ክትብልያ ቤቲ ተዛሪባታ ሊሊ ትኾነት እውን ሎማዓንቲ ክትሰምዕኒ ኣለኪ በፍንጫኺ ኣነ ዝምልከተኒ ኣይኮነን ስለዚ እሕልፍኒ ላያ ላ ውሽጢ ገዛ ዝኣተወት ማለት እዩ ብድሕሪ እዚ ግን ቤት እውን በሪ ለቂቃትላ እንታይ ኮንኪ እያላታ እንተኾነ ሊሊ ውናይ እንታይ ኒአኪ ናብ ኣሌክስ ዘቕርብ እንታይ ከ ኢለኪ ነይረ ዘክርዮ ኣብ ዝሓለፈ ካብኡ ከዓኒ ንስኺ ፈኪርክዮ ዝኸድኪ ትገብር ለኺ እና ንምንታይ ክትብልያ ሓቲታታ ማለት እዩ ንሳ እውን ተኾነት ኣነ ዝፈከርክዎ ኣይገበርኩን ብቻ ግን ምስ ኣሌክስ እዎ ስለ ዘፍቀርክዎ ግን ሓቂ እዩ እያ ኢላታ ማለት እዩ ብድሕሪ እዚ ሊሊ እውን ተናዲዳ ንምንታይ ናተይ ኣሌክስ እናተይ ብቻ እዩ ንስኺ ክተፍቅርዮ ኣይትኽእልን ምክንያቱ በዓል ሓዳር ስለ ዝኾነ ንበዓል ሓዳር ደሞ ክተፍቅሪ ኣይትኽእልን ኢኺ ናይ ሰብ ስለ ዝኾነ እያላታ ቤት ተኾነት እውን ንሱ ንዓይ መሐሸኒ ነይሩ እንተኾነ ግን ክርድአኒ ኣይከኣለን ብኻመይ ዕላማ እየኣፍቅረየ ግን ወላ ሓንቲ ንዓይ ኣይተረድአንን ኣሌክስ ከም ሓዛይ ከም ሓወይ እየ ዝርአ ነይረ መጀመርታ ድሓር ግን ከመይሉ እዩ ነፍሪ ተቐይሩ ግን ክርድአኒ ኣይከኣለን እዚ ደሞ ክትፈልጡ እየ ኣለኪ ክትልያ ንሊሊ መሊሳትላ ማለት እዩ ሊሊ ተኾነ ውናይ ንስኺ ፍቕሪ ኣይሓዘክን ብሓቂ ድዩ ኣፍቂርክዮ ዘለኽሲ ዋላስ ዝፈከርክየ እኺ ትገብሪ ዘለኺ ምክንያቱ ኣሌክስ ናተይ እንትሕዳ ዘይገይርዮ ክትሪኒ ኢኺ ኢልኪ ኣብ ዝሓለፈ ፈኪርክለይ ከድኪ ነርኪ እና ሕዚ ብናሓቂ ኢኺ ኣፍቂርክዮ ዘለኺ ንኣሌክስ ሲ ዋላ ንዓየይ ንኽተሕርቂ ኢኺ እዚ ይመልስለይ ካብ ከዓኒ ሓደ ሰብ እንትሕር ተፍቅሮ ኮይንካ ናዩ ሕማቕ ኣይትደልን ኢኻ ምክንያቱ ንሱ ክጥዕሞ ንሱ ሙቸት ክህልዎ ንሱ ፅቡቅ ናብራ ክህልዎ ኢኻ ትገብር ንክተፍቅሮ ክትብል ከዓኒ ብዙሕ መስዋእቲ ትኸፍል ኢኻና እንትሕዳ ተፍቅርዮ ኮይንከሲ ንኣሌክስ ሕጉስ ኮይኑ ክነብር ዘይትገድፍዮ ካብኡ ከዓኒ እንትሕር ካብኡ ክትርሕቂ ደሊኺ ኮይንክ ከዓኒ ልኡ ነናግርስ እንታይ ኣለኪ ሓደ ሰብ ክርሕቕ ተኮይኑ እኮ ይርሕቕ ኣለኹ ላበለለይ ኮነሲ ስቑኢሉ እዩ ዝርሕቕ እናስ ንምንታይ እያ ኢላታ ማለት እዩ ብድሕሪ እዚ እውን ቤት ተኾነ ብዛዕባ ናብ ምፍካር ካልእ ትብለኺ ኣነ ብኡ ኣይኮንኩይ ንኣሌክስ ብናይ ሓቂ እየ ኣፍቂረዮ እንተኾነ ግን ዙ ክኸድየ ምባለይ ከዓኒ ኣሌክስ ኩሉ ነገር ክፈልጦ ስለ ዘለዎ ተናጊረዮ እያ ኢላታ ማለት እዩ ብድሕሪ እዚ ግናይ ሊሊ እውን ተኾነት ኣብ ዝሓለፈ ኣሌክስ ናተይ ብቻ ኮይንካ ክርኤካ እየ ዝደሊ እናወልክየ ነርኪ ኣሌክስ ናተይ ብቻ እዩ ካብኡ ከዓኒ እንትሕዳዓ ዘኪርክዮ ኮይንኪ ናይ ኣሌክስ የኾነይ ክትቀርቢ ናይ ኣሌክስ ሹም እንትሕዳዓ ፀዊዕኺ ሲጥ ጠቢለ ባዕለይ ክቐትለክ እየ ኢለክ ነይረ ሕጂ ደሞ ንዚ ክገብሮ እየ መፅየ ዘለኹ እና ካብ ሕጂ ምስ ኣሌክስ ክትቀርቢ ይኹን ክርኤኪ ኣይደልን እየ ያላታ ማለት እዩ ቤቲ እንተኾነት እውን መጀመርታ ንዓይ ከምኡ ኢልኪ ክትዛረብኒ ኣይትኽእልን ኢኺ ኣነ ኣብ ሂወተይ ከም ደለኹ ክገብር መበተ እዩ እንትሕር ደኣ ደሊኺ ግናይ ንሰብኣይኪ ሓዚ ሰብኣይኪ እዩ ዝመፀኒ ዘሎ እምበር ኣነ ኣይከድክዎን እየ ስለዚ ንሰብኣይኪ ሓዚ እያ ኢላታ ማለት እዩ ሊሊ እውን ተናዲዳ ባዕልኺ ኢኺ እናፀዋዕኽዮ ዝነበርኪ ከምዚ ኮንኩ ከምዚ ተሸንጠርኩ እናበልክ እምበር ንሱ ኣበይ ምስ ረኸበኪ ኣብ ስርሑ እዩ ነይሩ እና ሕዚ ግናይ እንትሕር ኣነ ኣይስተኻኸልን እየ ከምኡ ኢለ እየ ክቕፅል ክምንጥለኪ እየ እንትሕር ትብልኒ ኮይንኪ ግን ካብዚ ዝዓቢ ነገር እየብለይን ባዕለይ ክውስን እየ ኢላ እያ ተልዒላ ክሳዳ ዝሓነቐታ ማለት እዩ ብድሕሪ እዚ እውን ቤቲ እንተኾነት ስደድኒ እናበለት ኣሌክስ ኣብ መንጎ እዩ እመፅኡ ማለት እዩ ካብ ኣሌክስ እውን ብጣዕሚ እዩ ሰንቢዱ ንሊሊ ውናይ ካብ ቤቲ ኣፈናኺኹ እዩ ፀፊዕዋ ማለት እዩ ምክንያቱ ንቤቲ ሓኒቓታ ስለ ዝነበረት ንምንታይ ከምኡ ትገብሪ ኢሉ እዩ ንሊሊ ዝፀፍዓ ኣሌክስ ክንዲ ቤቲ ዘርዩ ማለት እዩ ሊሊ ደሞ ብጣዕሚ እያ ሓሪቓ ንምንታይ ከምኡ ጌርካ ካባይ ንሳ ድያ ቀሪባትካ ክትብል እያ ሓቲታቶ
እንተኾነ ኣለይክስ ግናይ ኣብ ገዛ ዳማትኪ መጺኺ ምርባሽ ከይኣኽለክሲ ንምንታይ ኢልኪኺ ተሓንቅያታይ ስለ ዘሕለፍክላ ኢኺ ኣነ ቤቲ ክትጉዳእ ኣይደልን እየ ዝሓለፈ ዝጎዳእኽዋ ይኣክል ስለዚ ካሞ ክትገብሪ ኣብ ልዕሊ ቤቲ ከምኡ ዓይነት ውሳነ ክትውስኒ ፍጹም ኣየፍቅደልክን እየ ኢልዋ ማለት እዩ። ሊሊ ደሞ ብጣዕሚ እያ ተናዲዳ ኣጠንቂቓቶ በልካብ ሕዚ መን ምዃነይ ከርእየኩም እየ ንኹለኹም ኢላ እያ ፈኪራትሎም ማለት እዩ። ካብኡ ከዓኒ ንስኻ ንባዕልኻ እንታይ እኒአካ ሕዚ እናውዚ መጺኻ ኣነስ እኳ ዘለኒ ነገር ክውድእ መጽየ ንስኻሲ እንታይ እኒአካ እዩ ናብ ገዛ ነዳጓል ዝመጻኻ እያ ኢላቶ ማለት እዩ። ንሱ ሃንደበት እዩ ላብኡ ኸይዱ ንሳተን ኣብኡ ላተባእሳ ዝረኸበን ማለት እዩ እና ኣለክስ ተኾነ ውናይ ኣብ ዝሓለፈ ሕማቕ ስምዒት ስለ ዝነበረት ቤቲ ክሪኣ ኢለ መጽየ እዩ ኢልዋ ንሳ እውን ብጣዕሚ እያ ሓሪቓ ቤቲ ተኾነት ግን በንጻሩ ተሓጒሳ እያ። ቀዳማይ ነገር ክልቲኦም ብምኩራዮም ሊልና ኣለክስ ማለት እዩ። ካልኣይ ነገር ከዓኒ ካብ ሊሊ ንቤቲ ስለ ዘዘረየ እዩ ማለት እዩ። ንሳ ደሞ ብጣዕሚ እያ ተሓጒሳን ስሒቐን ሊሊ በንጻሩ ግን ብጣዕሚ እያ ሓዚና ከይዳ ማለት እዩ። እና ኹራት ኣሕዋተይ ብጣዕሚ ይሕዝነካ ናይዞም ኣሕዋትና ነገር ብፍላይ ከዓኒ ናይ ኣለክስ ከመዛዝን ኣይከኣለን። ቤቲ ግናይ ብተንኰልያ ቀሪባ ዘላ ኣፍቂራቶ ኣይኮነትን ካብኡ ከዓኒ ህይወትኪ ተዘየባላሽዮ ክትርኢ ኢኺ እውን ኢላታ እያ ካብኡ ከዓኒ ምሳዬ ምትህልላኽ ኣየዋፀክን እዩ ድሓር ከየጣዕሰኪ ዝብል ነገር እያ መልሲ እያ ሂባታ ነይራ ቤቲ ማለት እዩ። ብዙይ ከዓኒ ክንዕዘቦ ከለና ቤቲ ኮነ ኢላ እያ ሕነ ንምፍዳይ ዝፈከረቶ ንምግባር ቀሪባቶ ዘላ ንኣሌክስ ግን ብቕኑዕ ስለ ዝረአዮ ከመዛዘን ይኹን ልቡ ተደፊኑ እዩ ዘሎ ብልቡ ክርኢ ኣይከኣለን ማለት እዩ። እና ክቡራት ተኸታተልቲ ናይ ሎም ማዓንቲ ትሕዝቶየይ እነዚ ይመስል ነይሩ። ክሻ ብኻሊእ ትሕዝቶ ዝመፀ ደሞ ናያትኩም ምብርትታዕ ኣይፈለየኒ ከምኡ ከዓኒ ሃናፂ ርእቶ እንትሕዳ ሃሊኩም ኣብ ቦታ ኮመንት ኣቐምጡለይ ማለት እዩ። ክሻ ብኻሊእ መደብ ዝምለስ ባይ ባይ ሰናይ መዓልቲ